ኣስመራ ካብ ዝመደበሩ ስቱድዮ ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ፋርስን ፈረቓን ኮይኑ ንሎሚ ሰሉስ 10 ሕዳር ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ፍልም። ሆስፒታል ከተማ ተሰነይ ዘመናዊ መሳርሒታት ተማሊኡሉ። ሓረስቶት ኣንበጣ ምድረ በዳ ንምቁጽጻር ንዝካየድ ዘሎ ጻዕሪ ሞጒሶም። ኣብ ንኡስ ዞባ ሽዕብ ኩብኩብቲ ኣንበጣ ንምጥፋእ ውሁድ ስራሕ ይካየድ ኣሎ። ኣርሜንያን ኣዘርባይጃንን ሓድሽ ስምምዕ ሰላም ከም ዝኸተማ ተገሊጹ። ኤውሮጳዊ ሕብረት ኣብ ልዕሊ እታው ንብረት ኣሜሪካ ናይ 4 ቢልዮን ዶላር ታሪፍ ወሲኑ። ብሪጣንያን ኤውሮጳዊ ሕብረትን ንግዳዊ ስምምዕ ንምኽታም ዘኽእል ሓድሽ ርክብ ጀሚሮም። ዝርዝር ዜና። ሆስፒታል ከተማ ተሰነይ ዘመናዊ መሳርሒታት ሕክምና ስለ ዝተማልኣሉ ዝሓሸ ኣገልግሎት ኣብ ዝህበሉ ደረጃ በጺሑ ኣሎ። ወኪል ኤሪና ኣማኑኤል ተስፋይ ንዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ሆስፒታል ከተማ ተሰነይ ዘመናዊ መሳርሒታት ሕክምና ስለ ዝተማልኣሉ ኣብዚ እዋን እዚ ዝሓሸ ኣገልግሎት ኣብ ዝህበሉ ደረጃ ከም ዝበጽሐ ሜዲካል ዳይሬክተር ናይቲ ሆስፒታል ሓቢሩ። ዶክተር ግደ ገብረወልድ ንኤሪና ኣብ ዝሃቦ ሓበሬታ፣ ኣቐዲሙ ነበርቲ ናይቲ ከባቢ መርመራታት ውሽጣዊ ሕማማት ንምክያድ ክሳብ ኣስመራ ክጓዓዙ ከም ዝጸንሑ ብምጥቃስ፣ ምትእትታው ናይቲ ሓድሽ መሳርሒታት ህዝቢ ኣብ ቀረብኡ ዝተማልአ ሕክምናዊ ኣገልግሎት ክረክብ ኣኽኢልዎ ከም ዘሎ ገሊጹ። ኣብቲ ንኡስ ዞባ ህዝብን ሞያውያን ጥዕና ኣብ ዘካየድዎ ውሁድ ጻዕሪ፣ ተርእዮ ተመሓላለፍቲ ሕማማት ከም ዝነከየ፣ ዘይተመሓላለፍቲ ሕማማት ንምቁጽጻር ድማ ዕቱብ ንጥፈታት ይካየድ ከም ዘሎ ዶክተር ግደ ብተወሳኺ ኣብሪሁ። ንቕሓት ህዝቢ ኣብ ኣገባባት ምክልኻል ሕማም ዓሶ ብምብራኹ፣ በቲ ሕማም ክስዕብ ዝጸንሐ ሞት ናብ ዝተሓተ ደረጃ ከም ዝወረደ ብምሕባር ድማ፣ ህዝቢ ምልክታት ዓሶን ካልኦት ኣራሰንቲ ሕማማትን ምስ ዝስምዖ፣ ተቐላጢፉ ኣብ ከባቢኡ ናብ ዝርከብ ትካል ጥዕና ቀሪቡ ግቡእ ሕክምና ክገብር ኣተሓሳሲቡ። ክኢላ ሓፈሻዊ ሕክምና ህጻናት ዶክተር ሃብተሚካኤል ሙሉጌታ ብወገኑ፣ ጥዕና ህጻናትን ኣዴታትን ንምውሓስ ዝምስገን ስርሓት ይሰላሰል ከም ዘሎ ብምጥቃስ፣ ኣብቲ ክፍሊ ተኣታትዩ ዘሎ መጽንሕን መሐከምን ናጽላታት ኣብ ስርሖምን ምንካይ ሞትን ዓቢ ኣስተዋጽኦ ይገብር ከም ዘሎ ኣብሪሁ። ክኢላ ላቦራቶሪ ኣቶ ሳሙኤል ወልደማርያም ድማ ኣብቲ ሆስፒታል ተኣታትዩ ዘሎ መሳርሒታት መመርመሪ ውሽጣዊ ሕማማት፣ ደም፣ ዓባይ ሰዓልን ሕማማት ልብን ከምኡ እውን ናጽላታት ዝእለይሉ ከም ዘጠቓልል ብምጥቃስ፣ ህዝቢ ካብ ዘይተደልየ ሃልኪ ከም ዝደሓነ ኣረዲኡ። ሓረስቶት ነቲ ካብ ኢትዮጵያ ብተደጋጋሚ ዝሰግር ዘሎ ወራር ኣንበጣ ምድረ በዳ ንምቁጽጻር ብዓቕሚ ሰብን መካይንን ዝካየድ ዘሎ ናይ ምንጻግ መድሃኒት ንጥፈታትን ውጽኢቱን ሞጒሶም። ካብ ሚኒስትሪ ሕርሻ ንዝበጽሓና ጸብጻብ ሙሴ ቦኽረጽዮን ከቕርቦ እዩ። ካብ ኢትዮጵያ ዝሰገረ ዕስለታት ኣንበጣ ምድረ በዳን ኣብ ውሽጢ ሃገር ዝጸፍሔ ኩብኩብታን ንምቁጽጻር፣ ዛጊት ኣብ መላእ ሃገር ኣብ ልዕሊ 30,000 ሄክታር ሰፊሕ ጸረ ባልዕ ናይ ምንጻግ ንጥፈታት ይካየድ ኣሎ። ኣብ ዝተፈላለየ ከባቢታት ሃገርና ዝርከቡ ሓረስቶት በዚ ብሓያል ውህደት ኣባላት ሓይልታት ምክልኻል፣ ምምሕዳራት፣ ክኢላታት ሕርሻን ህዝብን ዝሰላሰል ዘሎ መኸተ ዘራእቶም ካብ ጉድኣት ከም ዝደሓነ ገሊጾም። ኣብ ዞባ ማእከል ነበርቲ ንኡስ ዞባ ሰረጀቓ ኣብ ዝሃብዎ ርእይቶ፣ ዘራእቶም ሳላ ዝተኻየደ ጻዕርን ዝተራእየ ተወፋይነትን ካብቲ ኣንጸላልይዎ ዝነበረ ሓደጋ ድሒኑ ኣብ ዘተኣማምን ደረጃ ከም ዝርከብ ኣረጋጊጾም። ኩሉ ነፍሲ ወከፍ ህዝቢ ትንፋስ ዘለዎ ዘበለ ናብቲ ጉርሁ እዩ ወፊሩ። ኣይደንጎዩን። ሚኒስትሪ ሕርሻ ኸኣ ዝኣክል መድሃኒትን ፈውስን መንጸጊ ሞተሬታትን ሒዞም ምሉእ ለይቲ ምሳና ሓዲሮም። ካብ ሰዓት 5 ናይ ምሸት ጀሚርና ስጋዕ ሰዓት 9 ናይ ንግሆ፣ እዚ ትርእይዎ ዘለኹም ዕስለ ኣንበጣ ልክዕ ከም ቆጽሊ ረጊፉ እንሀሎ ይረአ ኣሎ። ስድራና፣ ደቅናን ነብስናን ቆልዓናን ንበገስ። እዚ ትርእይዎ ዘለኹም ናይ ብሓቂ ዕዉታትን ሕቡናት ኢና። ሳላ መንግስትናን ሳላ ምምሕዳርናን ሳላ ህዝብናን ሳላ ሰራዊትናን። ስለዚ ዕዉት ነይሩ። ብዝያዳ ንመንእሰያት ክብ ዝበለ ምስጋና እንዳመስገንኩ፣ ብወገን ኣዴታት ናብ ምስጋና ማለት እዩ። ሚኒስትሪ ሕርሻ ዝኣክል ገይሩልና እዩ። ብሕጂ እውን ትርእይዎ ኣለኹም፣ እዚ ዘራእቲ እዚ ኣብዚ ዓሊቡ ነይሩ፣ ካብዚ ኢና ሰጒጉናያ። ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ ሰረጀቓ ኣቶ ዳዊት መብራህቱ ብወገኑ፣ ብዝተኻየደ ውህደት መኸተ፣ እቲ ዕስለ ኣንበጣ ኣብ ትሕቲ ቁጽጽር ስለ ዝኣተወ፣ ኣብ ዘራእቲ ዝወረደ ጉድኣት ከም ዘየለ፣ እንተኾነ ግን ስግኣት ወራር ኣንበጣ ገና ስለ ዘይተቐንጠጠ፣ ነቲ ኩነታት ብኣንክሮ ይከታተልዎ ከም ዘለዉ ሓቢሩ። እዚ ኣንበጣ እዚ ክንሪኦ ከለና ብዕድሚኡ ሓደገኛ ኣንበጣ እዩ። እዚ ናህና ናይ ስረጃ ዘራእቲ ክንሪኦ ከለና ድማ ኣዝዩ ድሑር ብምዃኑ ኣዝዩ ኣሰካፊ እዩ ጸኒሑ። እዚ ከምዚ ኣብዚ ቪድዮ ትርእይዎ ዘራእቲ ኩሉ ኣብ ቀጠልያ ከም ዘሎ እዩ ዝረአ ዘሎ። እዚ ድማ ክድሕን ክኢሉ ኣሎ ማለት እዩ። እቲ ህዝቢ ብሓያል ተሳትፎ ካብቲ ግራውቲ ሰብኣይ ምስ ሰበይቲ ናብቲ ኣግራብ ከም ድዓስል ኮይኑ፣ ኣብቲ ኣግራብ ምስ ተኣከበልና ድማ ብለይቲ ጸልማት እዩ ከይበለ እቲ ህዝቢ ሓያል ስራሕ ብምስራሕ ዕዉት ስራሕ ተሰሪሑ። ኣብ ዞባ ደቡብ እውን ብ4 ሕዳር ኣብ ዓዲ ከልከልቲ ዝኣተወ ኣንበጣ ብውህደት መኸተ ህዝብን ኣካላት መንግስትን ኣብ ትሕቲ ቁጽጽር ከም ዝወዓለ ይፍለጥ። ነበርቲ ኣብ ዝሃብዎ ርእይቶ፣ እቲ ወፍሪ ኣዝዩ ቅልጡፍን ኣድማዕን ስለ ዝነበረ፣ ካብቲ ዝፈርህዎ ጉድኣት ከም ዝደሓኑ ገሊጾም። መድሃኒቱን ማኪንኡን ሳላ ተጓየ፣ ህዝቢ እውን ኣይሓመቐን፣ ብጀሪካን ተሸኪሙ መኪትዎ ማለት እዩ። ናታ ሓንቲ ዕድል ዝገበርና እዘን ጻዕዳ እኽሊ ዝበሃላ ኣብ ቁሚጦ ስለ ዝጸንሓ ተዓዊትና ኢና። ዋእ፣ ብዓቕሚ ናይዛ ዓድስ ንበጽሖ ኣይነበረን። ሳላ መንግስትና ግን ተዓዊትናሉ ኢና። ዕዉት መኸተ እየ ክብል ዝኽእል ኣነ። ክልተ መኪና ነይረናና ዝነፍዓ፣ መሊኡ መንፍዒ ልቢ ነበረን። ኩሎም ተሓጋጊዞም ከኣ ምክልኻልን ህዝብን ኮይኖም ምስ መንግስትና እዚ ኩሉ ኣጥፊኦም። ብምሉእ እልቢ ነበረን። እዛ ዓዲሲ ቅብር ኣቢሎማ እዮም ሓዲሮም። ጠገለ ኣይነበረን፣ ዋላ ኣብ ገዛውትና እዮም ኣትዮም ሓዲሮም። ካብ ሰዓት 8:30 9 ምስ ጀመሩ ስጋብ 9:30 ዕለት 5 በቃ ምሉእ መዓል ሓዲሮም ኣርፊዶም ወዲኦም። ኣንበጣ ማእለያ ዘይብሉ ጉድኣት ከውርድ ኢሉ ተበጊሱ። ብዝኾነ ግን ንሕና ተዓዊትና ኢና። ዝካየዳ እዚ ቀሊል ነገር ክረአ ኣይኮነን። በላዕተኛ እዩ ኣንበጣ። ህዝቢ ክሃሲ፣ ህዝቢ ከጥሚ፣ ህዝቢ ከዕርቕ ኢሉ ስለ ዝተበገሰ ካብ ቆፎና ክወስዶ ስለ ዝመጸ። ዞባ ማእከል ድማ 0.02 ሚእታዊት ምዃኑ ኣብተን ዞባታት ዝነጥፉ ክኢላታት ሕርሻ ይሕብሩ። ኣብ ንኡስ ዞባ ሽዕብ ኩብኩብታ ኣንበጣ ምድረ በዳ ንምጥፋእ ሚኒስትሪ ሕርሻ ምስ ምምሕዳር ንኡስ ዞባን ምምሕዳራት ከባብን ከምኡውን ምስ ሓረስቶት ተወሃሂዱ ውጽኢታዊ ስራሕ ይዓምም ኣሎ። ኣብ ምምሕዳር እቲ ንኡስ ዞባ ሓላፊ ቁጠባዊ ልምዓት ኣቶ ሙሳ ኢብራሂም ንኤሪና ኣብ ዝሃቦ ሓበሬታ፣ እቲ ኣብቲ ከባቢ ዝተጸፍየ ኩብኩብታ ኣንበጣ ምድረ በዳ ናብ ካልእ ከባቢታት ሰጊሩ ጉድኣት ከየውርድ መድሃኒት ይንጸገሉ ከም ዘሎ ገሊጹ። ዓቕምታቶም ኣወሃሂዶም ነቲ ባልዕ ንምቁጽጻር ብትግሃት ይነጥፉ ከም ዘለዉ ዝሓበሩ ሓረስቶት፣ ኣቐዲሙ ዝተዋህበ ስልጠናታትን ዝተገብረ ቅድመ ምድላዋትን ኣብቲ ናይ መኸተ ዕማም ዓቢ ኣስተዋጽኦ ይገብር ከም ዘሎ ኣብሪሆም። ካብ ኢትዮጵያ ናብ ዞባ ደቡብ ብቐጻሊ ዝሰግር ዘሎ ዕስለታት ኣንበጣ ንምቁጽጻር ብምውህሃድ ሓይልታት ምክልኻል፣ ሞያውያን ሕርሻ፣ ህዝብን ምምሕዳራትን ኣድማዒ ወፍሪ ይካየድ ከም ዘሎ ይፍለጥ። ኣብ ንኡስ ዞባ ዒላ በርዕድ ምምሕዳር ከባቢ ዓዲ በርበረ ነበርቲ ባልዋ ዝኾኑ ሽዱሽተ ወነንቲ ትካላት ንጽጉማት ወገናት ዓይነታዊ ደገፍ ገይሮም። እቲ ዝተለገሰ 10 ኩንታል እኽልን ናውቲ ጽሬትን ዘጠቓልል ደገፍ ብምምሕዳር ንዝተለለዩ ጽጉማት ከም እተመቓርሐ ወኪል ኤሪና ሓቢሩ። ንጽጉማት ወገናት ዝግበር ገንዘባውን ዓይነታውን ደገፍ ኣብ ዝተፈላለየ ከባቢታት ሃገርና ብዝተወደበ መልክዕ ይቕጽል ከም ዘሎ ዝፍለጥ እዩ። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜና እዩ። ምክትታል ክትቅጽሉ ደጊመ ብኽብሪ ዕድም። ኣርሜንያን ኣዘርባጃንን ኣብ መንጎአን ተፈጢሩ ዘሎ ወተሃደራዊ ወጥሪ ንምህዳእ ብመንጎኝነት ሩስያ ሓድሽ ስምምዕ ሰላም ከም ዝኸተማ ተገሊጹ። እዚ ካብ ሎሚ 10 ሕዳር ተግባራዊ ከም ዝኸውን ዝተሓበረ ስምምዕ፣ መንግስቲ ሩስያ ምስ መራሕቲ ኣርሜንያን ኣዘርባጃንን ከካይዶ ድሕሪ ዝጸንሐ ጽዑቕ ዘተ ከም እተበጽሐ እዩ ዝሕበር ዘሎ። ብመሰረት ተኸቲሙ ዘሎ ስምምዕ፣ ኣዘርባጃን ኣብ ተቖጻጺራቶ ዘላ ከባቢታት ክትጸንሕ፣ ኣርሜንያ ድማ ካብቲ ሒዛቶ ዘላ ከባቢታት ክትስሕብ እያ። ብዘይካዚ እቲ ስምምዕ ክልቲአን ሃገራት ምልውዋጥ እሱራት ከካይዳ፣ ቁጠባውን ንግዳውን ንጥፈታት ድማ ክጅምራ ዝኽእል ከም ዝኾነ ተፈሊጡ ኣሎ። ከም ኣካል ናይቲ ስምምዕ ኣስታት 2000 ወተሃደራት ሩስያ ኣብቲ ኣከራኻሪ ዞባ ክዋፈሩ ምዃኖም ተገሊጹ። ይኹን እምበር በቲ ስምምዕ ዘይተሓጎሱ ኣርሜናውያን ሰፊሕ ሰላማዊ ሰልፊ የካይዱ ከም ዘለዉ ይግለጽ ኣሎ። ኣብ መንጎ ሰራዊት ኣርሜንያን ኣዘርባጃንን ዝተወልዐ ግጭት ንምህዳእ ኣቐዲሙ ዝተበጽሐ ስምምዓት ምቁራጽ ተኹሲ ብተደጋጋሚ ክጠሓስ ምጽንሑ ጸብጻባት የረድኡ። በቲ ካብ 27 መስከረም ጀሚሩ ክካየድ ዝጸንሐ ምልውዋጥ ከቢድ ብረትን ሚሳይላትን ካብ ክልቲኦም ወገናት ልዕሊ 5000 ሰባት ከም እተቐትሉ እዩ ዝግለጽ። ኤውሮጳዊ ሕብረት ብጉዳይ ድጎማ ኩባንያ መፍረ ነፈርቲ ቦይንግ ኣብ ልዕሊ እታው ንብረት ኣሜሪካ ናይ 4 ቢልዮን ዶላር ታሪፍ ወሲኑ። እቲ ስጉምቲ መልሰ ግብሪ ናይቲ ኣሜሪካ ኣቐዲማ ኣብ ልዕሊ ፍርያት እቲ ሕብረት ዝወሰነቶ ታሪፍ ምዃኑ ተገሊጹ። ኣሜሪካ ብጉዳይ ድጎማ ኩባንያ መፍረ ነፈርቲ ኤርባስ ኣብ ልዕሊ 7 ቢልዮን ዶላር ዝዋግኡ እታው ንብረት ኤውሮጳዊ ሕብረት ታሪፍ ከም ዝወሰነ ዝፍለጥ ኮይኑ፣ እቲ ሕብረት ተመጣጣኒ ዝበሎ መልሰ ግብሪ ክወስድ ምዃኑ ከጠንቅቕ ጸኒሑ እዩ። እዚ ሕድሕዳዊ ስጉምትታት ኣብ መንጎ ክልቲኦም ወገናት ንዘሎ ንግዳዊ ዘይምቅዳው መሊሱ ከጋድዶ ከም ዝኽእል ክኢላታት እቲ ዓውዲ ይእምቱ። ኣሜሪካን ኤውሮጳዊ ሕብረትን ብጉዳይ ድጎማ መፍረ ነፈርቲ ቦይንግን ኤርባስን ንዓመታት ዝጸንሐ ዘይምቅዳው ከም ዘለዎም ጸብጻባት የረድኡ። ብሪጣንያን ኤውሮጳዊ ሕብረትን ንግዳዊ ስምምዕ ንምኽታም ዝኽእል ሓድሽ ርክብ ትማሊ 9 ሕዳር ኣብ ከተማ ለንደን ጀሚሮም። እዚ ሓድሽ ርክብ ካብቲ ኣቐዲሙ ዝተኻየደ ተመሳሰልቲ ርክባት ዝሓሸ ውጽኢት ክርከቦ ተኽእሎ ከም ዘሎ ተዛተይቲ ክልቲኦም ወገናት ኣሚቶም ኣለዉ። ኣቐዲሙ ኣብ ዝተኻየደ ርክባት ኣብ መንጎ ክልቲኦም ወገናት ዘሎ ፍልልይ ክጸብብ ብዘይምኽኣሉ ብሪጣንያ ብዘይ ንግዳዊ ስምምዕ ካብቲ ሕብረት ክትወጽእ ከም እትኽእል እዩ ክእመት ጸኒሑ። ቀዳማይ ሚኒስተር ብሪጣንያ ቦሪስ ጆንሰን ሃገሩ ብዘይ ንግዳዊ ስምምዕ ካብቲ ሕብረት ክትወጽእ ክትዳሎ ከም ዘለዋ ምሕባሩ እውን ይዝከር። ይኹን እምበር ኤውሮጳዊ ሕብረት ስምምዓት ንምኽታም ዲፕሎማስያዊ ጻዕርታት ክቕጽል ምዃኑ ብምጥቃስ ንመግለጺ ቀዳማይ ሚኒስተር ጆንሰን ክነጽጎ ጸኒሑ እዩ። ንግዳዊ ስምምዕ ምስ ዘይክተም ብሪጣንያ ንገለ ካብቲ ኣቐዲሙ ዝተበጽሐ ስምምዓት ክትስርዞ ከም እትኽእል ከም ዘጠንቀቐት ዝፍለጥ ኮይኑ፣ ኤውሮጳዊ ሕብረት ግና ኣብ ልዕሊኣ ሕጋዊ ስጉምቲ ክወስድ ከም ዝኽእል እዩ ገሊጹ። በዚ ድማ ፍልልያቶም መሊሱ ከይገፍሕ ተሰጊኡ ምጽንሑ ይፍለጥ። ብሪጣንያ ካብ ኤውሮጳዊ ሕብረት ንምውጻእ ዝተወሰነ ናይ መሰጋገሪ ግዜ ዝመጽእ 31 ታሕሳስ ከብቅዕ እዩ። ናይ መወዳእታ ዜና። መንግስቲ ሊብያን ዕጡቓት ተቓወምትን ቅልውላው እታ ሃገር ብሰላም ንምዕራፍ ብመንጎኝነት ውድብ ሕቡራት ሃገራት ኣብ ቱኒዝያ ሓድሽ ርክብ ጀሚሮም። ዕላማ እዚ ትማሊ 9 ሕዳር ዝተጀመረን ን6 መዓልታት ዝቕጽልን ዲፕሎማስያዊ ርክብ ኣብ ዝሓለፈ ወርሒ ጥቅምቲ ንዝተበጽሐ ስምምዕ ምቁራጽ ተኹሲ ንምውሓስ ከምኡውን ሃገራዊ ምርጫ ንምክያድ ዘኽእል ባይታ ንምጥጣሕ ምዃኑ ተገሊጹ። ኣብ ዝሓለፈ ወርሒ ኣብ መንጎ ክልቲኦም ተቐናቐንቲ ወገናት ዝተበጽሐ ስምምዕ ምቁራጽ ተኹሲ ዛጊት ተኸቢሩ ከም ዘሎ፣ ከም ውጽኢቱ ድማ ተቋሪጹ ዝነበረ ፍርያት ነዳዲ ሊብያ ብኸፊል ከም ዝጀመረ ናይ ቀረባ ተዓዘብቲ ሓቢሮም። እዚ ሓድሽ ዲፕሎማስያዊ ምዕባለታት ኣስታት 10 ዓመት ኣቑጺሩ ንዘሎ ወተሃደራውን ጸጥታውን ቅልውላው ሊብያ ንምዕራፍ ዝሓሸ ኣስተዋጽኦ ክህልዎ ከም ዝኽእል እዩ ዝእመት ዘሎ። ኣቐዲሙ ዝተኻየደ ዞባውን ኣህጉራውን ርክባት ዝጥቀስ ውጽኢት ከም ዘይተረኽቦ ጸብጻባት ይጠቕሱ። ነሳዕ ዝተዳለወ ዜናዊ መሰናዶ ኣብ ተዛዚሙሎ። ዝኸበርኩም ተዓዘብትና ንስለ ምክትታልኩም ኣመስግን። ብሩኽ መዓልቲ።